ጎራ ዛንታ ደብርኽቲ ኣደ ብዙሓት ደራሲ ተስፋ ልደት ተኽለ ሚካኤል 1998 ኣንባቢ ሳሙኤል ገብረ ኣዶናይ ኣቕራቢ ሳሚጋ ኤንተርቴይንመንት ካልኣይ ክፋል ፍቕርታ ሰማያዊት ዝተሓየሎ ባህታ ናብቶም ካብ ኣሰርታት ህይወታ ፈልከት ከይበሉ ዝምርሹ ሰባት ተጸምቢሉ ጉዕዝኡ ቀጸለ ካብ ጭፍራ መዛንኡ ናይተን ማህሌተ መላእኽቲ ዝጥዕም ዳህየን ኣዴታት ስለ ዝመሰጦ ናብኣተን ተጐዝጐዘ ተመኒያ ነይረ ተመኒያ ባንዴራ ዓደይ ብዓይነይ ኳሪአያ ክብላ ድሕሪ ምጽናሕ ናብ ካልእ ሓዳስ ደርፊ ሰገራ እሞ ባህታውን ሓቢርወን ክደርፍ ጀመረ ንዓኽ ደሊኤ ንዓኺ ሰማያዊት ንዓኽ ደሊኤ ኣብ መንጎዚ ዕሙር ዝላዝግን ኣዒንቱ ገለ ነገር ስለ ዝሰሓባሉ ብሃንደበት ቅዝዝ ዝበለ ባህታ እዋ ጭራይ ኣድመፀ ጥማቲኡ ኣብ ሓንቲ ምርኩሰን ተደጊፈን ልኩስስቲ እግረን ሓፍ ድርቢ እናበላ ደድሕርታት ህይወታ ዘብዘብ ዝብላ ሽማግለ ሰበይቲ ይዓሪፉ ፀጉሪ ርእሰን ድርሙም ኣብ ልዕልቲ ዛግረዋይ ዝሕብሩ ጀለቢአን ዝወዳያኦ ጎልፎ ከዓ ሓዘንተኛ ምዃነን ዝሕብር ድሙቕ ጸሊም እዩ ንሰን ከም ሕጉብ ዝበላ ቐጣን ኮይነን እቲ ምሕር ዘዕጠርጠረ ቂሑ ዝተደወነ ጽሙቕ ገጸን ኣብ ርእስቲ እርጋን ዓጸባን ሕማምን ተደጋጊፎም ንቡር መልክዑ ዘህሰስዎ እዩ ዝመስል ወያ ቅርጻ ኸይቀየረት ትወርድ ተራራ ፍንጨአን ብሰንኪ ክቱር ዕብራንን ዝያዳ ተሪራያ ትርአ ኣብ ከባቢቲ ንውሽጢ ዓሚቝ በዓቲ ዝጠሓለ ቈርቋራ ዒንተን ንፈውሲ ማሕላ እኳ ዝኸውን ኣማዕዲኻ ዝንጸር ሸፋሽፍቲ ይኹን ቅርኒ ብዓይኒ ብዘይ ምንባሩ ካብ ባዲሙ ናብ ምድረ በዳ ዝተቐየረ በረኻ መፍለይ ኣይነበሮን እቲ ውሽጢ እትው ኢሉ ዝጅምር ጻዕዳ ዝዓብለሎ ድርሙም ፀጉሪ ርእሰን መጎልቤብያ ኣይዓለቦን ጋቢአን ሰለስተ ሳዕ ኣብ ማዓንጠአን ገጥ ኣቢለን ብምዛር ከም ቅናትየን ተጠቒመናላ ብገበታ ረሃፅ ተሓጺቡ ዘታህተየ ጽሙቕ ገጸን ሓጎስ እናመንጨወ ሓጎስ የንጸባርቕ ነበረ ልሳነን እውን ብድኹም ዳሃይዳኣ ይኹን እምበር ነናሻዕ ትዕልልን ንዓኺ ደልየ ሰማያዊት ንዓኺ ደልየ እናበለት ነተን ካልኦት ኣንስቲ ክትመስል ትጽዕርን ንብዓተን ግን ንሽፉን ዓይኒ እናፈንጸገ ወሰነ ወሰን ተራራ ፍንጨአን ጸረር እናበለ ብምራድ ንዕባራ መዓጉርተን ኣጠልቂዩ ናብ ክሳደን ይዝዕግ ነይሩ ኣተናፍስአን ብኡፍታት ተሰነየን ህውኽን ኮይኑ ኩለንትነአን ካብ ክቱር ድኻም ለሽ ኢለን ክነሰን ብውሽጣዊ ስምዒት ተደሪኸን ይንቀሳቐሳ ምንባረን ከይኣመተሉ ኣይተረፈን ባህታ ካብ ማዕሙቕ ልቡ ከዓ ራህራሃለን ኣደ በለን ናብአን ጉዝጉዝ ኢሉ ማዕረሚያኡ ኣውፂኡ ረሃፀንን ንብዓተንን እናደረዘ ባህታ ወደይ ምምራሸን ከየቆማ ናይቲ ሃዋ ክስዕምስዕም ኣበላኡ ኣብ ግንባሩ ካብዛ ማኪና ብምትራፍ ውግን ኢለን ከዕርፋ ንዘቕረበለን ሓሳብ ኣይተቐበላኦን ካብ መማፅእተን መታን ከይተርፋ ኣዒንተን ናብታ ሰማያዊት ተኺለን ዘብዘበላ ስነን ነኺሰን ባህታ ናብታ ንድሕሪት ትጐተን ዝነበረት ልኩስስቲ ጸጋመይቲ እግረን ቀው ኢሉ ድሕሪ ምጥማት ኣደቲ በዓል እርገጣቸው ተታሒዞም ዶ ይኾኑ ወይስ ኣምሊጦም እርገጣቸው ስሙ ኣዝዩ ዝገነነ መርማሪ ማርያም ግቢ እዩ ስለ ዘይመለሳሉ ድማ ደጋጊሙ ሓተተን ባዕላቶም ይፈልጡ የማናይ ኢደን ብሓይሊ ጸጋቢለን ንዓኺ ደልየ ሰማያዊት ቀጸላ ብልሕቱት ድሃይ ዘገምታዊ ጉዕዞታት ህይወታ ንኮምፒሽታቶ ገጽዋ ኣምርሐ ባህታ ካብ ጎኒ ዓባዩ ኣይርሓቐን ኩሉቲ ዘሕለፋኦ ህይወት
ከም ተንቀሳቃሲ ፊልም ኮይኑ ብቅድሚ ዓይነ ልቦንኡ ሕልፍ ይብሎ ብምንባሩ ነዛ ዕለት እዚኣ ብምርኣየን ጥራይ ዝስምዕን ፍሳሃን ርውየትን ንምግማቱ ከበዶ ስለዚ ከዓ ንምንቅስቃሳትን ተመሲጡ ተኸታተሎ ብድኹም ድምፂ ይኹን እምበር ብዙሕ ይዛረባ ነይረን ንብሕተን ነተን ናብታ ተንበልብል ሰማያዊት እናጠመታ ሓይለን ፀናቂቐን ዝደጋግመአን ዝነበራ ምእንታኺ ዝኹሉ ምእንታኺ ዝብላ ቃላት ባህታ ብንጹር ከዳምፀን ክኢሉ እዩ ኣብዚ ከይተወሰና ግን ፀፅኒሐን ዕልልትአን ይድሕድሕኦ ርእሰን ከዓ ይንቕንቓ ንብዓተን ጀረብረብ እናበላ ዘይስሩዕ ወስታታት ኣእዳውን ይጥቀማ ኮታስ ካብዚ እዋናዊ ፍጻሜ ነፂሉ ንዝዕዘበን ምናልባት ኣእምሮአን ዝሰሓታ ምመሰልኦ ተኾነ ግን ናፃ ኮይኑ ንርእሱ ግንፉል ስምዒቱ ዝገልጽ ዳኣ እምበር ልኡም ተዓዛባይ እንተሎ ይከሰስ ዘብል ሃዋህው እዩ ብዝሕቶም በቕፅልቲ ኣብ ዝተመሳሰላ ታንክታት ዓበይቲ መካይን እንተወጢሖም ነስመራ ዝኣትዉ ተጋደልቲ እናወሰኸ ኸደ ብኡ መጠን ከዓ ናይቲ ታሕጓሱ ምቁፅጻር ስኢኑ ዕልቕልቕ ዝፈጠረ ህዝቢ መንእሰያት ኣብተን ዘበርግጋኦም ዝነበራ ወታደራውያን ተሽከርከርቲ ከም ኣኻይሽ ኣብ ርእሲ ተቖሊሎም ወሰደ እናዜሙ መቐልሕ ብስራቶም ምትሕልላፍ ቀጸሉ ስልጣንያ መሰል ሃልመታዊ ቆብዕ ገይሩ ኣብ እግሪ እቲ ነዊሕ ሻምብቆ ብረት ታንክ ኮፍ ዝበለ ብዕድመ ንእሽቶ ወዛም ገጹ ተጋዳላይ ንባህታ ፍሉይ ጠብላሕታ ፈጠረሉ ቆላሕትኡ ልኢኹ ድማ ኣተኪሩ ጠመቶ ትርኢት ገጹ ምስቲ ናደው እዝ ድሕሪ ምድምሳሱ ካብ ኣስመራ ንበረኻ ዝወፀ መትዓቢቱ እዩ ከም መሳስሎ ፈቲኑ ኩቱር ሃረርታ ስለ ዘሕደረ ጥራይ ነዚ ታንከኛ ክጥምት ካብታ ትዮታ ብምትራፉ ንዓባዩ ክርክብ መታን ኣሳጉምኡ ኸኻዕበት ነይርዎ ስድሪ ኸይከደ ግን እዛ ተፋሒሩ ካብ ሓመድ ዝወፀ ዝመስል ጫዕዋይ ዝኽዳኑ ቁንጹብ ተጋዳላይ ኣብ ኢዱ መቕድሒት ድምፂ ዓቲሩ ሰባት ከዘራርብ ጎፍ በሎ ዘጋፍ ጎተንኡ መሰንተር ሓሊፍዎ ዝፈልጥ ኣይመስልን እዩ ስምካ ክብል ሓተቶ ነትረጒድ በዓል ሰማያዊ ኮምፕላሴኒ ሰብኣይ ኣርበር ተኽሌስ ባጋ ነዚ ናይ ሎማዓንቲ ስምዒት ብኸመይ ትገልጾ እንታይ ሞ ክብል እየ ዝብሎ የብለይን እንተደሊኻ ተሓጓሰይ ኣብ ግንባረይ ኣንብቦ ኢሉ መንገዱ ክቕጽል ብግስ በለሞ ገለ ሓሳብ ግዲ መጺዎ ናብቲ ተጋዳላይ ገጹ ተገልበጠ ኣነ በሎ ወስተ ኣእዳው ኣሰኒዩ ኣነ ኢድዞም ጨካናት ዘሰማቐርኩ ሰብየ ተደሊኻ ግን ገና ዘይሓወየ በሰላታት ናይ ዝባነይ ከሪአካ ይኽእል እየ ተሕጓስን ጓህን ክዕቅን ዝኽእል መሳርሒ እንተዝርከብ ካብቲ ንመዋእለይ ዘዋህለልኮ ጓሂ ናይ ሎማዓንቲ ሓጎሰይ ጥራይ ዝያዳ ኩሉም ተመዝነ ኣኸለ ካልእ ዝብሎ የብለይን ዓወት ንሓፋሽ ዘረብኡ ክውድእን እናዘለለ ንቕድሚት ፈጨው ክብልን ከምዚ ሓንቲ ርእይቶ ሰብኣይ ኣዝዩ ባሃበሎ ንባህታ ንርእሱ ክሕተት ውጥም እናበለ ከሎ እታ ዕጫ ናብ ካልእ መንእሰይ በጽሐት ተመሲጡ ከዓ ቃላቱ ኣፍሰሰ ብምቕጻል እቲ ጋዜጠኛ ብሸነኽ ላዕሊ እናደረፋ ናብ ዝመጻ ዕስለ ኣዴታት እዩ ኣተኪሩ ዝደጋግምኣ ደርፊ ከዓ እንቋዕ ከምዚኣ በለቴ እንቋዕ ተዓለለት ንሓንቲ ካብኣተን ኣብ ትሕቲ ጋቢኣ ብጫ ልውየት ዝገበረት ቀያሕ ሰበይቲ ክትር ኣቢሉ ስማ ንኽትነግሮ ሓተታ መርየም ዑስማን ሓጂ ቦረለ ነዚ ዘሎ ሃዋህው ከመይ ትገልጽዮ ተሓጒስክ ዶ በለቶ ፍሩያ ታዒንታ ኣብ ግንባሩ ተኺላ ንዓሞ ቅድም ሰዓመኒ ዝሓወይ ብመንኩቡ ደጊፋ እናገላበጠት ሰዓመቶ ማላኪን በለት ዘረባኣ ንምቕጻል ማላኪን ተሓጒስኩም ዶ ኢልካ ኸተሓትት ይዓኒ ኣይመድለየት ከመይ ደኣ ዘይንሕጐስ ጎሮረኣ ልኽት በለ ኣማሲኡ ግን ፍሩያት ነጠብጣባት ነብዓታ ኮረር ኣበለት ናብቲ ወዛም ማዕጉርታ ብሓፂሩ ናሕነቕነቐት እያ ቐፂላ ንብዓታ
بقابي أجرا دحر مدراس بحصيرو اتزحلف عمري يقصرني لومي إيه أول ليلة جمر بلان السماي قصا قامته الحمد لله يا ربنا العالمين الحمد لله باتا بقالات ذا سبيتي مسط دا أمبر زيادة كنئي وريروغو عباي ون سمعيتا خطقلص نيروا زبل نصوح كنئي دا عبايو نسمعيتن بقمي كم زقلصاو خسمع أزيهن طيب منبارو كابزا حساب زي آخي وصئي نتا حديقات توز تمركفت تيوتا خركب زب بلي رئيتوتا تزبيك سمع غزي مقتالو زبرحلو نتا مكينا بأغا خركبا بزي مخالو إيو أما كل غدنا خم بشتاتو يبوتاو أبغني كاتدرالي زركب مارشا بيدي انتاي نمرأي مخانوم سبات تأكيبوم كتسغاغطو حلافاي من قدقا خصنبرو من تعذبمو باتا تخيلو خالف نفسو أي قبرلون تمتاتيرو خرئين تفتنون سبقومت سلزغاردو أي سمرلون أمانغو زغن حمام باريا يودي غوا كربيت زلو هوخ غورنان دمسي سمعي أي فالكان كارا ويسنت مسحالي حيش لحتو تدهاي سعبي شتابلت حمايو كم كرتع زبلق عنا تختلي باهتا بزي السمعو تراي كعقب بزي مقالو زلزلنا بلين مرأي أبزفت تنلو جزيه نخلاتهم دفافيهم أوجنوهم نفاس هبون يلا رحقو منالو خزفلتن حتتي حد قرنا نزدهايو أنا بلي قد انزدم صوتي أدب على سامسون ندين قدي ججرت أدى سامسون نبسو قفف بلون بعتا سكفتان سنبادن كآ كتحاوسو جمري من سامسون ماتا سامسون تفيقا كابزومي بأمهوي ملسوم تهانتيو قصبت انحي بعتا كابزي سمعو مرتعوتاتن لعلي كالي انتاي كصبي وا ጥራይ በለ አፉ ከፊቱ ዓለም ከም ዓይኒ ዕንቁ ይጽብብ በለቶ ስምባዴ ዝፈጠሮ አዲስ ኃይሊ ተጠቂሙ ንዝጋረድዎ ብእዳውን መንኩቡን እናገልሄ ንውሽጢ ይህሩግ በለ ኣደ ሳምሶንን ዝበለ ኣይተጋገየን እተን በቕባቓት ዓይንተን ናብታ ሰማያዊት ጨርቂ ተኺለን ጭራታ ቶዮታ ብመሓዝ ኮለል ክብላ ዝወዓላ ዓባዩ ኣባይታ ዝርግሒለን ጸንሓኦ حلواتن أطفئن صارو موت كم زشنفا كستنتتقل أعينتن حوسي قمت الجيرن بدقم جواداوي من كساس كسحاقا كبسات تسفاز ورورو بعتا ناب عندي جو تغيرو ان بلا ملسة تقبار كزيلو ترفي روحن تحرحرا نغت بتأس بستقربت حلق فتليس زتن تلتلت كوينا سلستسمعتو ويا سنكوف فتلي ترسكي تبل أمنا تشبري أو يسقاتي مريقو نبعتو رحرحن أوخي حلفا نزنت إلهت كيف اللايو اسكبجا خاتكم نفاسنا هبل دحر مبال اتقب في حزقصو أفرو من سي كاب جبا جاكيتو كربيتاوتي وشرطت اي هل تاات فيو دما أب أفنشأن أتكخلن نايتس توسد سقوم توسيت بأغا سلزي ترأيقن سقات باتا مليسو حيلي عبايو حسرة تنفاس قدي أمعبلن نايج انكت عقل صبتن ملكتات عبتي برهاز تحسب قص أنين بب بخلت تجعفات مخافت تأفن نستقل كلا عفرا نابتسمو مع عقورتن كسر جمري أتازن سبيتي انتاي كساب زغونا ينان صبين زلنا أبيدنا خساب زموتا بلو ما يوم ستيو بعالبارنت أسب آيه هاي قدا بجخاتكم توقعينا هوسبيتال نوسدن ريتو دقف بزحات سلزرخبه بقودنوم تحلف سنبرت نيشتو بولكس دو أبلوا ندي برخت قانقل كآ سامبو يلوم أدي يبون أبحق فتات بحتان توم بعالبارنت أسب أين تغمسيسن نهوسبيتال أبتي بحيال سقات تغبيئو أمانغو واغون تسفان كبيس تسفان استقرقر أمرو بحتا بتدقاقامي تدول زنبرت جن زيها
ሞት ሞት እትብል ክልተ ፊደላታ ቀፋፊት ቃል ቀዳማይ ክፋል ምዕራፍ 1 ደቀ ምሓሬ 8 መጋቢት 1978 መሬት እናወልወለ ብዝኸደ ወያ ባህርያዊ ሕጊ ክትፍጽም መታን ብርሃናን ዋዕያን ብናጻ ክትልግስ ዝወዓለት ፀሓይ ዓራርቦ ሃሳስ ቀያሕታይ ብርሃን እናመንጨወት ኪነውቲ ምስ ሰማይ ዝተላገበ ዝመስል ሰጣሕ ጎላጉል እትቕበረሉ ርሒብ ጋሲ ከም ዝተዳለወላ ሃሳስ ብርቱካናዊ ሕብሪ ሒዛ ብዘገምታ ናብ ምዕራባዊ ኣድማስ ጠለቐት ሳላኣ ሞይቁ ዝወዓለ ምድረ ሰማይ ከዓ ብዝሑል ኣየር ክትካእ ጀመረ ናይ ዝሓለ ወቕቲ ኣብ ምኽታሙ ይኹን እምበር ሩባ ማይ ሽሑል ተኸቲሉ ብመንጎ ክልተ ጎቦታት ብሸነኽ ምብራቕ ሰሊኹን ኣተወ ጭዋዳታት ኣኸርዲዱ ደምካ ዘርግእ ቀዛሐ ቁሪ ማይ ሽሑል ገና ስራሑ ኣይሓደገን ሃና ኣብቲ ንፋብሪካ ብሽኮቲ እንዳባሓበሽ ዝጥምት ማዕጾ ገዛኣ ትጽጊዓ ውዑይ ምንቅስቓስ ህዝቢ ደቀ ምሓረ ክትዕዘብ ካብቲ ጅምር ድሮ ልዕሊ ፍርቂ ሰዓት ሓሊፉ ነይሩ ስለ ዝተመሰጠት ግን ይትረፍ ክትረዝሲ ደው ምባላ እውን ኣይተፈለጣን ካብ ደብዳብ ነፈርቲ ንምድሓን ኣብ ጎዳጉዱ ተሸኪዑ ዝወዓለ ሰብኣይ ሰበይቱ ሽማግለ ቆልዓኡ ኩሉ ነቲ ቀጥራናዊ ጽርግያ ሒዙ ንታሕቲ ገጹ ይውሕዝ ምኽንያቱ እኳ እንተዘይተሰወራ ኣገባቡ ግን በኹሪ ዓይና እዩ ነይሩ ንሃና ዝያዳ ዝመሰጣ ግን ናይተን ዕምባባ ዝመስል ባህላዊ ኪዳን ለቢሰን ከበሮ እንዳደከራ ሂር ዝብላ ወራዝት እዩ ንሳተን ድማኤን ፍሉይ ድምቀት ዝሃብኦ ነቲ በዓል ሃና ኣብዚ ዝመሰጣ ሰልፊ ንኽትጽምበር እኳ እንተተረበጸት ነተን ምስውሱ ክብላ ካብ ገዛ ምውፃእ ዝኣበያ ኣዲኣ ክትጽበ ነይርዋ ኣማሲኡ ትዕግስታ ስለ ዝተጸንቀ ግን ኣደቲ ኣሕቲርክና እምበር ዋ ናይ ቁጥዐ ቃላታ ቀዲማ ብዝግባእ ተመሺጡ ንድሕሪት ዘው ንዝበለ ጸጉሪ ርእሳ ዝሸፈነትሉ ሻሽን እናማዕራርየት ብፍጡን ኣሳጉማ ንውሽጢ ገዛ ኣትያ ቀልጥፍና እባ ወይ ከዓ ገዲፈክ ክሓልፍ ደይ መደይላ ንሄራ ተዛረበተን እንድራር ዝኸውን ፀብሒ ኣብ ምድላው ዝነበራ ኣደይ ብርክቲ እንታይ ዶ ተሪፍኒ እዩ ዋይ እነልኩልክ እንደወዲየ በልዓ ኣብ ጉልሻ ትስኽቲታት ጸንሐት ጻሕሊ እናውረዳ ሃና በኽሪ ጓለን እያ ነደይ ብርክቲ ካብ 1974 ኣትሒዛ ከዓ መስተን ጠዋሪ ዘይነበረን ሓማታ ትነብር ነይራ ኣስመራ ጥሒሩ ክኣትዋ ብዝህቅንን ህላዊኣ ንምዕቃብ ብዝከላኸልን ተቐናቐንቲ ሓይልታት ተኸቢባ ወሳስና እሾኽ ኳኺቶ ብምብቋሉ ናብኣ ንምእታው ኮነ ካብኣ ንምውፃእ ኣጸጋሚ ኣብ ዝነበረሉ እዋን እዩ ሃና ስድራኣ ክትበጽሕ ንደቀ ምሓረ ዝመጸት ንኽትወፅእ ዘጋጠማ ጸገማት ድማ ባዕላ ትፈልጦ ኣዲኣ ጋዕገል ጠመን ኣወጋጊነን ክሳብ ዝብገሳ ሃና ከም ዓመል ጌራቶ ናብታ መረጽናዊት ከብሒ ቀሪባ ብቑመናኣ ክትዘናጋዕ ጀመረት ምስቲ ማራኺ ምስላ ግንባር ንግንባር ድሕሪ ምግጣም ብቐስታ መጋረጃ መድረኽ ትኸፍት ዘላ ክትመስል ቀጠንቲ ከናፍራ ኣፈናትት ኣበለተን ንክምስተኣ መሳጢ ክምስተኣ ተመለሰላ እሞ ናይ ኩርዓት ኣይትብሎ ናይ ሕፍረት ስምዒት ውርር ኣበላ ዋሕዚ ናይዚ ውሽጣዊ ስምዒት ባህታ ስለ ዝፈጠረላ ከዓ መሊሳ ኣኽመስመሰት ቂሕ ዝዓብለሎ ወዛም ገጻ ድማ ኩልዕ በለ ሕሉፍ መሳጥነት ናይቲ ንጠማቲኡ ዝያዳ ግን ነንጻር ጾታ ሰሊቡ ውህበት ተፈጥሮ ንኸድንቕ ዝድርኽ ተባሃጊ ደርግስና ካብ ቅድም ንላዕሊ ቁልጭ ኢሉ ተረኣያ ኣብ መንጎ ግን እቲ ዘየድሊ እትብሎ ሓሳባት ክወራ ብምጅማሩ ጥማቲኣ ቋሪፃ ናብታ ካልእ ክፍሊ ሰገረት እተን ምስ ክምስተ ኣስናና ዘኸመስመሳ ዒንታ ትሕትና ዝንበበለን ድሙቓት ከዋኽብቲ ይኹና ዳ እምበር ወትሩ ሕጉስቲ ዝጠበቓ ግን ብሰንክቲ ብዘወርትጋዊ ፍሽኽተኣ ዝደምቕ
ፍሕሹ ትርኢት ገጻያ መግለጽ ሓጎሳን ዕግበታን ግን ኣይኮነን ውሽጣ ሑር ኮለውን ከማያ ወርትክ ፍሕሽውትን ምቕልልትን ክብረ በዓል 8 መጋቢት ንምድማዕ ካብ ላዕለዋይ ሸነኽ ናይዛ ከተማ ዝገስገሰ ሰልፈኛ ብደበልትን ወቓዕቲ እምብልታን እናተመርሐ ናብቲ ማእከቢ ቦታ በጽሐ ብድሙቕ ኤሌክትሪካዊ መብራህቲ ዝተቖልዐት ሜዳ ክቢ ዓለም ድማ ኣጋይሽ ብዝግባእ ክተስተናግድ እኳ እንተፈተነት ካብ ዓቕማ ንላዕሊ ከይኮና ግን ኣይተረፈን ሓመድ ሓፋሽ ኩሉ ዝዘልልን ዝቆጻጽን ዘፍሸኽሽኽን ዝስሕቕን ሃና ኣዝያ ተመሰጠት ሰሓቕን ጸወታን ደኣ መፍትኣ ሻቡ መዓልቲ ዝተዳለወ ግዝያዊ መድረኽ ኣብ ላዕለዋይ ሜዳ ይርአ መጉልሒ ድምፂ ተጠቒሙ ከስተናግድ ፀንሐ ልዙባ ዘራረብኡ መንእሰይ መድረኽ ንሓንቲ ወይዘሮ ሓዲጉላ ተወገነ እዛ ማእከላይ ዕድመ ዘለዋ ብኣለባብሳ ሃገራዊ ባህሊ ዝማዕረገት ወረጃ ሰበይቲ ሸነን እናበለት ናብቲ መድረኽ ደይባ ታሪኻዊ ኣመጻጽኣ ናይዚ ኣህጉራዊ በዓል ደቂ ኣንስትዮ ድሕሪ ምግላጽ ግብራዊ ተሳታፍነት ደቂ ኣንስትዮና ሕሉፍን ዓብይን ትርጉም ዝሓቆፈን እዩ ክትብል መደራኣ ደምደመት ሞያ ንስተይቲ ዘመጉስ ቃላት ዛ ሰበይቲ ኣዝዩ ባህ ኣበላናሃና ዝቕጽል መድረኽ ነቶም በቀያሕቲ ዕምባባ ዝፍለጡ ትሕቲ ዕድመ መንእስያት እዩ ተዋሂቡ ጓሎም ወዶም ቆጽለዋይ ዝሕብሩ ስረን ካምቻን ለቢሶም ቀይሕ መንዲል ከኣብ ክሳዶም ጠምጢሞም ደብኽ በሉ ንመድረኽ ጨብጨባን ዕልልታን ተቐባበሎም ካብቲ ንኡስ ልሳናቶም ዝምንጩ መሳጢ መዛሙር ኣብ ሜዳ ክቢ ዓለም ክቃላሕ ጀመረ ቀጺሎም እውን ክዋስኡ ጀመሩ ኣብ ክልተ ጉጅለታት ተኸፋፊሎም በቲ ሓደ መዳይ ሃልመት ዝቆብዖም ሰብ ዓንዳፍ ጫማን ቀጠልያ ዩኒፎርምን ብህየቶም ጦር ሰራዊት ኣብ ገጽ ተዓዛባይ ጽላኣት ፍርሂ ቁጥዐ ተሓዋወሰ ንተጋድሎ ብምውካል ኣድብዮም ዝጸንሑ ሰብ ጽፉፍ ዕጥቂ ሃንደበታዊ መጥቃዕቲ ይፈነው እምበለጢት ናይ ተኽሲ ምልውዋጥ ናይቲ ባዕላቶም ታንክ ኣምሲሎም ዝሰንዕዋ ነዊሕ ዝሻምብቆ ብረታ መኪና ምስታፉን ነቲ ምርኢት ድምቀት ወሰኸሉ ቶክ ተረግሮግ ስለ ዝዓመረ በስመ አብ ቅዱስ ምዩቕ በላዴ ብርኽቲ ካብ ኩቱር ስምባዴ ነፍሰን እስርስር ኣቢለን ፍርህ መቸም ኣይተጋብረንን እያ ተግባር ኣዲኣ ከይስሓቕ ኣይተረፈን ሃና ክንዲ ዝስምባዴ ኢላ ክጨርቀለን ዝሓሰበቶ ኣቋሪፃ ኸዓ ውራይ ምዕዛባ ገበረት ኣውራ ኣቓልቦኣ ኣብ ሓንቲ ካብቶም ተዋሳእቲ እዩ ዓሪፉ ነይሩ ከም ተጋዳሊት ኮይና ትሰርሕ ኣብ ዝነበረት ምዕሩይ ቁመናኣ ንጥፍቲ ተዋሳኢት ብኣድናቖት እናተዓዘበታ ነዲኣውን ንኽሪኣ ብኢዳ ኣመልከተትለን መናቲ ኣትኲረን ጠመትኣ መንነትኣ ምስ ተነጸረለን ድማ ሰናይት ጓለ ቢለን ጨደራ ኣዕንተን ናብታ ተዋሳኢት ተኺለን ናምፍሓኾት መዝገብ ቀቀይራ ክትታኾስ ሃነን በላ ክዕዘባኣ ሓደጋ ከይገጥማ ምስገአን ኣይተረፈን ኣብ መንጎዚ ግን ካብ ዝፈርሃኣ ከይወፃ በዚ መፀት ዘይተባህለ ጥይት ክምብል ኣበለታ ብኣፍ ልባ ድፍእ ክትብል በቕባቕ ወላዲት ድማ ልበን ደው በለተን ቅድሜ ክስጣሕኒ ወይ ኣነ ጓለይ ብዘይውንአን ዓዊለን ጨደራ ኣብ ፊተን ደው ንዝበላ ሓፃር ሰበይቲ ጎኒፀን ከዓ ንዝተዓልወት ጓለን ንምርዳእ ናብ መድረኽ ገፀን ተዘባዘባ ዋይ ጓለይ ኣንትደ ሃና ደድሕሪአን ስዒባ ቀርቀባ ኣበለተን ኣትደ በጃ ከይትሕፍርና ሒዛተን ንድሕሪት ተመለሰት ኣእላፍ ዕንቲ ኣንፈት ጥማቲአን ለዊጠን ናብዛ ሓድሽ መድረኽ ኣዕረፍኦ ናብ ኣደይ ብርኽቲ ጓንጉል ብሰሓቕቲ ዋሕ ክትብል ዝሓሰበት ሃና ሕፍረትን ሽቁራራን ዓብሊልዋ ጥርቅም በለት ርእሳት ኒና ኦፋይ ልበን ምልስ ዝበለትለን ኣዴ ኣዕሚቐን ኣስተንፈሳ ሓቂ ኮይኑካ ተሰማዓኒ ጸላኢና ጻሒበል ኦፍ ደጋጊመን ኣተንፈሳ
نأتي تواصو قيحن بابا مساختمت زقص المدب نباهل تقاللتي توهبه نخلاتن بهرات بزو كل اللبابسا أن معرقو بستفلالي قانقواتات كلها يودحر متصناح أتاب على تقوام بمبارا تزتا أزي حاسس سبب تدرفي نابهوا ميدا كب عالم تفنوت إرنا إرنا كتماتات كوينو معسكرنا إرنا نسمع تعذباي تقصاصيرا عسر عسرتو كله تتنكفي كله شخرتت كبل دلي كله كخدد كله قصاصي وسن حز تباهيلو دما قدامنت نولدي توهبي غومبلن قلعنون بيدኦም أبراهام ردرت كساب زبلوم شخرتت بلو لك فرقليتي فصامي نايتب الكوني بحق إبراهيم مشت بلت حنا نجزأن إنها تملسا لو ولديتي أبديت كسنا دك أزيت الدلو معرن خلنا نو أسكن عابي حد تري إنا